بسم الثلاثي بسم آب وولد ومنفس قدوس أحد أملاك آمين. أوريت زفطرت معرف 13 أبراهامن ሎጥን ከም ዝተፈላለዩ أبرام كان ንሱን ሰበይቱን ምስ ዘለዎ ኩሉን ሎጥ ድማ ምስኡ ካብ ግብፂ ናብ ደቡብ ኣቢሉ ደየበ። أبرام ከዓ ብክብትን ብብሩርን ብወርቅን ብዙሕ ሃብቲሙ ነበረ። ካብ ደቡብ እናተጓዓዘ ድማ ክሳዕ ቤትኤል ናብታ ቅድም ኣብ መንጎ ቤትኤልን ዓይን ድንኳኑ ተኺሉላ ዝነበረ ቦታ ናብታ ቅድም መሰውኢ ገይሩላ ዝነበረ ቦታ ከደ። ኣብኣ ድማ ኣብራም ብስም እግዚኣብሔር ተማህለለ። እቲ ምስ ኣብራም ዝኸደ ሎጥ ድማ ኣባጊዕን ኣብዑርን ድንኳውንትን ነበሮ። እታ ምድሪ ከዓ ብሓደ ክነብሩ ክትፀሮም ኣይከኣለትን። ጥሪቶም ብዙሕ ነበረ እሞ ብሓደ ክነብሩ ኣይከኣሉን። ኣብ መንጎ ጓሶት ከብቲ ኣብራምን ጓሶት ከብቲ ሎጥን ከዓ ባእሲ ኮነ። በቲ ግዘመን እቲ ድማ ከነዓናውያንን ፈረዛውያንን ኣብታ ምድሪ ይቕመጡ ነበሩ። ኣብራም ከዓ ንሎጥ ንሕና ኣሕዋት ኢና እሞ ብቻኻ ኣብ መንጎይን ኣብ መንጎኻን ኣብ መንጎ ጓሶተይን ጓሶትካን ከዓ ባእሲ ኣይኹን። ኮላ እዛ ምድሪ ዶ ኣብ ቅድሚኸይ ኣየላን? ሕዝርኻ ካባይ ትፈለ ናብ ፀጋም እንተኣበልካ ኣነ ድማ ናብ የማን ኣብል፣ ናብ የማን እንተበልካ ከዓ ኣነ ድማ ናብ ፀጋም ኣብል በሎ። ሎጥ ከዓ ዓይኑ ቋሕ ኣቢሉ ብዘሎ እቲ ጎልጎል ዮርዳኖስ ኩሉ ማይ መሊእዎ ከም ዘሎ ረኣየ። እግዚኣብሔር ንሶዶምን ጎሞራን ከየጥፍአን ከሎ እቲ ንዞኣር እተኣተወሉ ከም ገነት እግዚአብሔር ከም ምድሪ ግብፂ ነበረ። ሽዑ ሎጥ ንኩሉ ጎልጎል ዮርዳኖስ ሓረ። ሎጥ ከዓ ናብ ምብራቅ ኣቢሉ ተጓዓዘ እሞ ነንሕድሕዶም ተፈላለዩ። ኣብራም ኣብ ምድሪ ከነዓን ተቐመጠ። ሎጥ ድማ ኣብተን ኣብቲ ጎልጎል ዘለዋ ከተማታት ተቐመጠ። ድንኳኑ ከዓ ክሳዕ ሶዶም ተኸለ። ሰብ ሶዶም ግና ሕሱማት ኣብ ቅድሚ እግዚኣብሔር ከዓ ኣዝዮም ሓጥኣን ነበሩ። ኣብራም ናብ ኬብሮን ከም ዝጓዓዝ ሎጥ ካብኡ ምስ ተፈለየ ድማ እግዚኣብሔር ንኣብራም ዓይንኻ ቋሕ ኣብል እሞ ካብዛ ዘለኻያ ቦታ ንሰሜንን ንደቡብን ንምብራቕን ንምዕራብን ኣቢልካ ጠምት። እዛ ንስኻ እትርእያ ዘለኻ ኩላ ምድሪ ንኣኻን ንዘርእኻን ንዘለኣለም ክህበካ እየ። ንዘርእኻ ድማ ከም ሓመድ ባሕሪ ከገብሮ እየ። ሰብ ሓመድ ምድሪ ክቆፅር ዝኽእል እንተኮይኑ ዘርእኻ ከዓ ይቁፀር። ንኣኻ ክህበካ እየ እሞ ተንስእ ነዛ ምድሪ ብምንውሓን ብምግፋሓን ኪድ በሎ። ኣብራም ድማ ንድንኳኑ ኣልዓለ። ናብቲ ኣብ ኬብሮን ዘሎ ዱባታት መምሬም መፂኡ ከዓ ተቐመጠ። ኣብኡ ድማ ንእግዚኣብሔር መሰውኢ ሰርሐ። ምዕራፍ 14 ኣብርሃም ንሎጥ ከም ዘድሓኖ ኮነ። ድማ ብዘመን ኣምራፌል ንጉስ ሲናኣር ኣርዮክ ንጉስ ኤላሳር ክዳር ላኦመር ንጉስ ኤላም እቲ ደዓል ድማ ንጉስ ኣይም ንሳቶም ምስ ቤራእ ንጉስ ሶዶምን ምስ ቢርሻዕ ንጉስ ጎሞራን ሺንኣብ ንጉስ ኣዳምን ሼም ኤበር ንጉስ ጾብኢምን ንጉስ ቤላእን ንሳ ከዓ ዞኣር ውግእ ኣልዓሉ። እዚኣቶም ኩሎም ሓቢሮም ናብ ለስ ሲዶም ንሱ ከዓ ባሕሪ ጨው ተኣከቡ። ንክዳርላኦም 12 ዓመት ተገዚኦምሉ ነበሩ። ኣብ መበል 13 ዓመት ከዓ ዓለው። ኣብ መበል 14 ዓመት ድማ ክዳርላኦመር እቶም ምስኡ ዝነበሩ ነገስታትን መፁ። ንራፋውያንን ከዓ ኣብ ዓስጣሮን ቀርናይም ንዙዛውያንን ድማ ኣብ ሃም ንኤማሃውያን ከዓ ኣብ ጎልጎል ቂርያታም ንሆራውያን ድማ ኣብ ሲዒር ኣብ ከሮንም ክሳዕተ ኣብ ጥቓ በረኻ ዘለያ ኤልጳርን ወቅዕዎም። ተመሊሶም ድማ ናብ ዔን ምሽጳጥ ንሳውን ቃዴስ መፁ። ንኩላ ምድሪ ኣማሌቃውያን ከዓ ነቶም ኣብ ሓፃ ጾን ታማር ዝነበሩ ኣሞራውያን ድማ ወቅዕዎም።
ሽዑን ንጉስ ሰዶምን ንጉስ ጎሞራን ንጉስ አድማን ንጉስ ጸባይም ንጉስ ቤላዕን ንሳ ዞር ወፂኦም ምስ እቲኣቶም ምስ ክዳርልኦምን ንጉስ ኤላምን ትደአል ንጉስ ጎይምን አምራፌል ንጉስ ሲንአርን አርዮክ ንጉስ ኤላሳርን 4 ነገስታት ምስኣቶም 5 ክዋግኡ ኣብ ለሰ ሲዶም ተሰለፉ። እቲ ለሰ ሲድም ድማ ጎዳጉዲ ቅጥራን መሊኡ ነበረ። ነገስታት ሶዶምን ጎሞራን ከዓ ሃዲሞም ኣብኡ ወደቁ። እቶም ዝተረፉ ድማ ናብ ከረን ሃደሙ። እቲኣቶም ከዓ ናይ ሶዶምን ጎሞራን ኩሉ ገንዘብን ኩሉ ዝብላዕን ወሰዱ እሞ ከዱ። ሎጥ ወዲ ሓውን አብራም ድማ ንሱ ኣብ ሶዶም ይነብር ነበረ እሞ ምስ ናይ ገንዘቡ ሒዞምዎ ከዱ። ሓደ ዘምለጠ ከዓ ናብ አብራም እቲ ዕብራዊ መፂኡ ዝነገሮ ንሱ ድማ ኣብ ድዋታት መምሬም እቲ ኣሞራዊ ሓው ኤሽኮልን ሓው ኣኔርን ይቕመጥ ነበረ። ንሳቶም ከዓ ምስ አብራም ኪዳን ተኣታትዮም ነበሩ። አብራም ድማ ሓው ከም እተማረኸ ምስ ሰምዐ 318 ኣብ ቤቱ እተወልዱ ፍቱናን ሰብ ኣዕጢቑ ክሳዕ ዳን ደድሕሪኦም ሰዓበ። ንሱን ግዝኣቱን ተመቒሎም ከዓ ብለይቲ ወቕዕዎም ክሳዕ ሆባ ፀጋም ደማስቆ ድማ ሰጓግዎም። ኩሉ ገንዘብ ከዓ ኣምለሰ። ንሎጥ ሓውን ገንዘቡን ከምኡ ከዓ ነተን ኣንስትን ነቲ ህዝብን ኣምለሰ። መልከ ጸዲቕን አብርሃም ከም ዝባረኾ ንክዳርኦምን ነቶም ምስኡ ዝነበሩ ነገስታትን ስዒሩ ክምለስ ከሎ ንጉስ ሶዶም ክቕበሎ ናብ ለሰ ሻዌ ንሱ ከዓ ለሰ ንጉስ ወፀ። መልከ ጸዲቕ ንጉስ ሳሌም ድማ ንሱ ከዓ ካህን ልዑል አምላኽ እንጌራን ወይንን ኣምፀአ። ንሱ ድማ አብራም በቲ ልዑል አምላኽ ጎይታ ሰማይን ምድርን ብሩኽ ይኹን፣ እቲ ንጸላእትኻ ኣብ ኢድካ ኣሕሊፉ ዝሃበካ ልዑል አምላኽ ከዓ ብሩኽ ይኹን ኢሉ ባረኾ። አብራም ድማ ካብ ኩሉ ዝማረኾ ዕሽር ሃቦ። ንጉስ ሶዶም ከዓ ናብራም እቶም ሰባት ሃበኒ፣ እቲ ገንዘብ ድማ ንኣኻ ውሰዶ በሎ። አብራም ግና ንንጉስ ሶዶም ኢደይ ናብ እግዚአብሔር ልዑል አምላኽ ጎይታ ሰማይን ምድርን ኣልዓልኩ፣ ናብራም ኣነ ኣሃብተምክዎ ከይትብልሲ ብጀካቲ እቶም ኣጉዋዝ ዝበልዕዎ ፈትሊ ኮነ ሽራክ ሳእኒ ኮነ ካብ ናትካ ዘበለ ገለ እኳ ኣይወስድን። ግደ እቶም ምሳይ ዝኸዱ ሰባት ድማ ኣኔርን ኤሽኮልን መምሬም ንሳቶም ግዲኦም ይውሰዱ በሎ። ምዕራፍ 15 እግዚአብሔር ናብራም ቃል ኪዳን ከም ዝኣተወሉ። ድሕሪዚ ነገር እዚ ቃል ኪዳን ብራእይ ከምዚ ኢሉ ናብ አብራም መፀ። አብራም ኣይትፍራሕ፣ ዋልታኻ ኣነ እየ፣ ዓስብኻ ኣዝዩ ክበዝሕ እዩ። አብራም ከዓ ኦ እግዚአብሔር ጎይታይ፣ ኣነ ውሉድ ዘይብለይ እኸይድ ኣለኹ፣ ወራስ ቤተይ ዝኸውን ድማ ንሱ ኣልዓዛር በዓል ደማስቆ እዩ፣ እንታይ እሞ ክትህበኒ ኢኻ በሎ። አብራም ከዓ ገለ ዘርኢ ኣይሃብካንን፣ እንሆ ድማ ሓደ ኣብ ቤተይ እተወልደ ክወርሰኒ እዩ በለ። እንሆ ከዓ ቃል እግዚአብሔር ከምዚ ኢሉ ናኡ መፀ፣ ኣይፋሉን ካብ ከስዒኻ ዝወፀ እዩ ዝወርሰካ እምበር እዝስ ኣይወርሰካን እዩ። ንግዳም ኣውፂኡ ድማ ንሰማይ ጠመተ። ምቁፃሮም እትኽእል እንተኮይንካ ከዋኽብቲ ቁፀር በሎ። ዘርእኻ እውን ከምኡ ክኸውን እዩ በሎ። ብእግዚአብሔር ከዓ ኣመነ፣ ንሱ ድማ ንጽድቂ ቆፀረሉ። ድማ እዛ ምድሪ እዚኣ ንርስቲ ክህበካ ኢለ ካብ ኡር ከለዳውያን ዘውፃእኹኻ ኣነ እግዚአብሔር እየ በሎ። ንሱ ከዓ ኣታ እግዚአብሔር አምላኽ ኣነ ነዚኣ ከም ዝርስተያ ብምንታይ ክፈልጥ እየ በሎ። ንሱ ድማ 3 ዓመት ዝገበረት ኣርሕን 3 ዓመት ዝገበረት ጤልን 3 ዓመት ዝገበረት ድዑልን ምስ እዚ ከዓ ባሬቶን ርግብን ኣምፃለይ በሎ። ነዚ ኩሉ ኣምፂኡ ድማ ኣብ ፈፍርቂ ቆረፆ።
ነቲ ፈፍርቂካ ነንሕድሕድ ኣመናፂሩ ኣቕመጦ ነተን ኣዕዋፍ ግና ኣይቆረፀንን። ናብቲ ስጋ ድማ ኣሞራታት ወረዱ፣ ኣብራም ግና ይሰኮም ነበረ። ፀሓይ ክትዓርብ ከላ ድማ ናብራም ከቢድ ድቃስ ወደቆ። እንሆ ከዓ ናይ ብርቱዕ ጸልማት ስንባደ ወደቆ። ናብራም ድማ በሎ ንዘርእኻ ኣብ ዘይምድሮም ስደተኛታት ኮይኖም ከም ዝግዝእዎም 400 ዓመት ድማ ከም ዘጨንቕዎም ኣርጊፅካ ፍለጥ። ነዚ ዝግዝእዎ ህዝቢ ድማ ኣነ ክፈርዶ እየ፣ ድሕርቲ ንሳቶም ብዙሕ ገንዘብ ሒዞም ክወፁ እዮም። ንስኻ ግና ብሰላም ናብ ኣቦታትካ ክትከይድ ኢኻ፣ ብፅቡቕ እርጋን ድማ ክትቅበር ኢኻ። ዓመፅ ኣሞራውያን ገና ክሳዕ ሕጂ ኣይመልአን እሞ ኣብ ራብዓይ ወለዶ ናብዚ ክምለሱ እዮም። ኮነ ድማ ፀሓይ ምስ ዓረበት ግብ ዝበለ ጸልማት ከዓ ምስኮነ እንሆ ድማ ዝተክኽ እቶንን ሃልሃልቲ ሓውን ብመንጎ እቲ ቆራርፅ ሓለፈ። በታ መዓልቲ እቲኣ ከዓ እግዚኣብሔር ምስ ኣብራም ከምዚ ኢሉ ኪዳን ኣተወ። እዛ ምድሪ እዚኣ ካብ ርባ ግብፂ ክሳዕ እቲ ዓብይ ርባ እቲ ርባ ኤፍራጥስ ምድሪ ኔቅያውያንን ቄኔዛውያንን ቃድሞናውያንን ሂታውያንን ፈረዛውያንን ሬፋውያንን ኣሞራውያንን ከነኣናውያንን ጊርጋሳውያንን ይቡሳውያንን ንዘርእኻ ክህቦ እየ። ስለ ቃላቱ ናይ ቃላቱ በዓል ቤት እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ዝወደቐ ዝነጠበ ብኣፈ ቅዱሳን ይታረመለይ። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።